ሰላም ከመይ ትኾኑ ክቡራትን ክቡራንን ተኸታተልቲ ዜና ትግርኛ ንሎሚ ዝበልናዮም ሓበሬታታት ሒዝናልኩም መፂና ኣለና። ላይክ ሼር ሳብስክራይብ ብምግባር ቤተሰብ ክትኮኑ ብኽብሪ እንዳዓደምና ናብ ትሕዝቶታትና ክነሰጋግረኩም ኢና። ሰናይ ጻንሒት። ብሰንኪ ተጻብኦታት ናይ ምዕራባውያን ሓይልታት ኣብ ልዕሊኡ እገዳ ዝነበረ ሓይሊ ኣየር ናይ ኤርትራ ካብ ቀረባ እዋናት ሒዙ ብዘመናዊ መልክዕ ተሓዲሱ ኣብ ኣዝዩ ዘተኣማምን ብቕዓት ከም ዝርከብ ይግለጽ ኣሎ። ምዕባለ ድሮናት ናይ ኩናት ጀታት ሚሳይላት ዓጢቑ ከም ዘሎ ይንገር ኣሎ። ምናልባት ሕጂ በዚ ሓይሊ ኣየር ኤርትራ ዓጢቕዎ ዘሎ ዓይነት ጀታት ሚሳይላትን ድሮናትን ምዝርዛር ንጸላእ ሓበሬታ ምቕባል ስለ ዝኾነ እንታይ ዓይነት ኣጽዋር ዓጢቕዎ ምግላጽ ኣገዳሲ ኣይኮነን። ብሕፅር ዝበለ ግን ኣብዚ ሕጂ እዋን ሓይሊ ኣየር ናይ ኤርትራ ዓጢቕዎ ዘሎ ዓይነት ኣጽዋር ዘመናዊ መልክዕ ዝሓዘ ኣብ ዘተኣማምን ደረጃ ከም ዝርከብን እዩ እቲ ሓበሬታ ዘረድእ። ምናልባት ኣብ ዝሓለፈ መዓልትታት ምናልባት ኣብ መዓልቲ ናጽነት እውን ገለ ነፈርቲ ኣብ ሰማያት ምርኢት ክገብራ ርኢኹም ኢኹም። ካብተን ኣብ ምርኢት ዝተሳተፋ እተን ሰለስተ ናይ ነዊሕ ዓመታት ዝጸንሓ እየን። ክልተ ግን ሓደሽቲ ተኣታትየን ዘለዋ ዓይነት ነፈርቲ እየን። ሕጂ እውን ከምዚ ኢልና ኣይንገልጽን። ስለዚ መንግስቲ ኤርትራ ኣብዚ ሕጂ እዋን ዓጢቕዎ ዘሎ ኣጽዋር ናይ ሓይሊ ኣየር ይኹን ሓይሊ ባሕሪ ከምኡ እውን ናይ እግረኛ ንኤርትራ ንምክልኻልን ንህዝባ ንምሕላውን ሉዓላዊ ግዝኣት ንምውሓስን ኣብ ዘተኣማምን ብቕዓት ከም ዝርከብ እዩ እቲ ሓበሬታ ዘረድእ። ምናልባት ጸላእቲ ላዕልን ታሕትን ክብሉ መዓልታዊ ኣማኢት ኣሽሓት ሰራዊት መሪቕና ኢሎም ኣብ ቴሌቭዥን ክረኣዩ እዞም ገዛእቲ ኣጽዋር ኣብ ጎደና ኣውፂኦም ክሰጥሑ ይረኣዩ ኣለዉ። ኣብ ዝሓለፈ እዋን ኣብ መንጎ ፓኪስታንን ህንድን ንሓፂር መዓልትታት ኩናት ተኻይዱ ነይሩ። እቲ ሽዑ ዝተኻየደ ኩናት ብነፈርቲ ነይሩ። ፓኪስታን ዳርጋ ሙሉእ ብምሉእ ነተን ከጥቃዓ ዝወፈራ ናይ ህንዲ ነፈርቲ ብምዕናው ኣብ ውሽጢ ህንዲ ብምእታው እውን ኣብ ማዕርፎ ነፈርቲ ዝነበራ ወታደራዊ ነፈርቲ ናይ ህንዲ ዕንያተን እያ። ህንዲ በቲ ሽዑ ዝተኻየደ ናይ ኣየር ብኣየር ኩናት እዚ ዝጥቀስ ዕኖት ኣብ ልዕሊ ፓኪስታን ኣየብፅሐትን። እቲ ምኽንያት እንታይ እዩ ተኢልና ፓኪስታን ዝተጠቐመትለን ዓይነት ናይ ውግእ ነፈርቲ ዘ10 ዝተባህላ ናይ ቻይና እየን። ህንዲ ዝተጠቐመትለን ዓጢቓተን ዝነበረት ከዓ ናይ ፈረንሳይ እየን። ህንዲ ዓጢቓተን ዝነበረት ናይ ፈረንሳይ ካብተን ዳሕረወትን ኣዝየን ሓደገኛታትን ምዕቡላትን ዝተባህላ እየን። ፓኪስታን እውን ከምኡ። ንምንታይ እያ ፓኪስታን ዳ ዘመናዊ ኣጽዋር ዓጢቓ ህንዲ ተዓዊታትላ ተኢልና ግን ፈረንሳ ቅድሚ ናብ ህንዲ ምሻጣ ነተን ነፈርቲ ብዙሕ ግዜ ኣዋዓዊዓተን እያ። ህንዲ ከዓ ተቐቢላ ምስ ዝገዛኣተን ከዓ ብዙሕ ግዜ ኣዋዓዊዓተን እያ። ኣብ ምርኢት ቀሪበን ኣብ ወታደራዊ ተህዲዳትን ታዕሊማትን ተራየን እየን እተን ነፈርቲ። ፓኪስታን ከዓ ካብዚ ተበጊሳ ነዘን ነፈርቲ እዚኣተን እንታይ ዓይነት እየን፣ ብኸመይ ሰርሓ፣ ብኸመይ ሚሳይል ትኩሳ፣ ብኸመይ ብቐሊሉ ወይ ከዓ ብኸመይ ነፈርቲ ተጥቅዕን መጽናዕትታት ኣኪባ ጸኒሓ። በንጻሩ ፓኪስታን ኣብ ቻይና ዝገዛእተን ነፈርቲ ፓኪስታን ኣብ ወታደራዊ ተህዲድ ኣየእተወተንን። ቻይና እውን ብዙሕ ኣየቃልዐተንን። ክሳብ ሕጂ ብምስጢር እየን ተታሒዘን ጸኒሐን። በዚ ከዓ እንተን ዓይነት ነፈርቲ እንታይ ዓይነት እየን፣ ብኸመይ ብብቕዓት ይከላኸለን እውን ህንዲ ከየጽናዓተን ስለ ዝጸንሐት ፓኪስታን ተዓዊታትላ። ስለዚ ኩሉ ግዜ ትሕዞ ወታደራዊ ኣጽዋር ናብ ሚድያ ወይ ከዓ ናብ ጸላኢ ቁልዕ ትገብሮ ተኾይንካ ጸላኢኻ ብኡ መጠን ንዕኦም ንምክልኻል ወይ ከዓ ንዕኡ ብኸመይ ተጥቅዖ ቀሊል ዝኾነ ሓበሬታ ይክብ ዳርጋ ፍርቂ ሓይሊ ትህበለኻ ማለት እዩ። ናይ ኤርትራ ኣካይዳ ከምዚ እዩ ዘሎ። ክሳብ ሕጂ ኤርትራ ዓጢቓቶም ምናልባት ገለ ሰባት እውን ክሳብ ኤርትራ ድሮን የብላን ዝብሉ ኣለዉ። ናይ ቀደም ኤም27 ሱ27 ዓይነት ናይ ውግእ ነፈርቲ ጥራያ ዘለዋ ኤርትራ ካልኦት ዘመናዊ ነፈርቲ የብላን። ስለዚ ኤርትራ ምስ ኢትዮጵያ ኩናት ተጀሚሩ ብቐሊሉ ክትዕወተላ እያ ኢትዮጵያ ዝብሉ ሰባት ኣለዉ። ካብ ቀደም ተኾነ ናይ ኤርትራ ከም እዩ። ካብ ቀደም መንግስቲ ኤርትራ ዘለዎ ወታደራዊ ዓቕሚ ቁልዕ ይገብሮን እዩ። ዋላ ኣብዚ ሳዋ ይኹን ኣብ ካልእ ኣጋጣሚታት ንርኤን ነፈርቲ ይኹን ካልኦት ወታደራዊ መካናይዝረት እቲ ዝረቐቐ ወይ ከዓ እቲ ሓደገኛ ዝበሃል ኣጽዋር ኣይኮነን። ኣብ ምርኢት ዝቐርብ ናይ ኤርትራ ተርኢና ናይ ቀደም እዩ ዝመጽእ። ኣብ መወዳእታ ኣሜሪካ ኣብ ከባቢ ባጽዕ ግዝያዊ ወታደራዊ ማዓስከር ክህልዋ ናብ መንግስቲ ኤርትራ ሕቶ ቀሪባ ከም ዘላ እሙናት ምንጭታት ገሊፆም ኣለዉ። እዚ ኣብ ዝሓለፈ ሰሙን ናብ መንግስቲ ኤርትራ ካብ ኣሜሪካ ቀሪቡ ዘሎ ሕቶ ኣሜሪካ ኣብ ልዕሊ ሕቲ ኣብ ዝተካይዶ ዘላ መጥቃዕትታት ካብተን ኣብ ማእኸል ባሕሪ ዝርከባ መራኸብ ተበጊሰን መጥቃዕቲ ዘካይዳ ዘለዋ ነፈርቲ ካብ ሕቲ ብድሆታት ይገጥመን ስለ ዘሎ ግዝያዊ ዝኾነ ወታደራዊ ማዓስከር ኣብ ንቑፅ መሬት የድልያ ስለ ዘሎ ኣብ ከባቢ ባጽዕ ክህልዋ ከም መማረፂ ኣቐሚጣ ንመንግስቲ ኤርትራ ሕቶ ቀሪባትሉ ዘላ እቲ ኣሜሪካ ተሓቶ ዘላ ግዝያዊ ወታደራዊ ማዓስከር ክሳብ 6,000 ስኩዌር ሜትር ወይ ከዓ
ክልተ ብ3 ኪሎሜትር ዝስፍሓቱ ምዃኑ እዩ እቲ ሓበሬታ ገሊጹ ዘሎ። መንግስቲ ኤርትራ ነዚ እንታይ ዓይነት መልሲ ይብሉ እቲ ሓበሬታ ኣየረጋገፀን። ንሕጂ ግን ኣሜሪካ መንግስቲ ኤርትራ ግዝያዊ ወታደራዊ ማዓስከር ኣብ ከባቢ ባፅዕ ሓቲታ ከም ዘላ ዕላምኡ ከዓ ኣብ ልዕሊ ሕቲ ኣብ ተካይዶ ዘላ መጥቃዕቲ ካብዚ ንቑፅ መሬት ነፈርታ ክንኽብገሳ ስፍሓቱ እውን 2 ብ3 ኪሎሜትር ወይ ከዓ 6000 ስኩዌር ሜትር ምዃኑ እዩ እቲ ሓበሬታ ኣረጋጊፅዎ ዘሎ። ኣብ ዝሓለፈ እዋናት እውን ኣሜሪካ ኣብ ከባቢታት ባፅዕ ኣፍዓበት ወይ ከዓ ደሴታት ዳህላክ ግዝያዊ ወታደራዊ ማዓስከር ክህልዋ ተደጋጋሚ ሕቶት ክተቕርብ ጸኒሓ እያ። መንግስቲ ኤርትራ ግን ፈቓደኛ ኣይነበረን። ምናልባት ምስ ትራምፕ እንታይ ዓይነት ዝምድና ኣለዎም እንታይ መልሲ እዩ ክበሉ መንግስቲ ኤርትራ ኣብ ቀጻሊ ዝረአ ምዕባለታት እዩ። ኢትዮጵያ ካብ ግዳማት ትረኽቦ ኣጽዋር ደው ንምባል ጅቡቲ ናታ ግደ ወይ ከዓ ተራ ክትጻወት እዩ ንፕሬዚደንት ጅቡቲ ሓሳብ ኣቕሪቡሉ። ቀንዲ ጠንቂ ናይቲ ኣብቲ ዞባ ዝረአ ዘሎ ፖለቲካውን ጸጥታውን ኩነታት ኢትዮጵያ ምዃና ዝተኣሰ ፕሬዚደንት ዓብደልፈታሕ አልሲሲ ኣብ ውሽጣዊ ይኹን ግዳማዊ ጸገማት ኩሉ ጠንቂ ናይ ኢትዮጵያ ምዃኑ ብምስማር እዚ ናብ ኢትዮጵያ ብቐጻሊ ዝኣቱ ዘሎ ኣጽዋር ንህዝቢ ኢትዮጵያ ዘጽንት ዘሎ ንጎረባብቲ ህዝብታት እውን ወራር ንምፍጻም አብይ አሕመድ ዝሽምቶ ዘሎ ኣጽዋር ምዃኑ ብምትሕስሳብ እዚ ብቐጻሊ ናብ ኢትዮጵያ ከኣቱ ዝረአ ዘሎ ኣጽዋር ደው ክብል ከም ዘለዎ ኣብ ዘቕረቦ ሓሳብ ፕሬዚደንት ናይ ጅቡቲ እውን ከም ዝተስማዕምዐሉ እዩ እቲ ካብ እሙን ምንጪ ዝተረኸበ ሓበሬታ ዘረጋግጽ። በዚ መሰረት ናብ ወደብ ጅቡቲ ኣጽዋር ጽዒና ዝኣተወት መርከብ ናይ ኢትዮጵያ መንግስቲ ጅቡቲ ተዓጊታ ከም ዘላ እቲ እሙን ምንጪ ኣረጋጊጸሎ። ብመሰረት እቲ ሕጂ ካብ ሓደ ላዕለዋይ ዲፕሎማት ናይ ጅቡቲ ተረኺቡ ዘሎ ሓበሬታ ግን ናብ ኢትዮጵያ ዝኣቱ ኣጽዋር ጅቡቲ ክትዓግድ ምዃና እዩ ገሊጹ ዘሎ። ከም መርኣያ ናይዚ ከዓ ሕጂ ሓንቲ መርከብ ተዓጊታ ከም ዘላ ገሊጹዎ ኣሎ። ኣብ ኢትዮጵያ ኣብ ዝተፈላለዩ ከባቢታት ኣብዚ ሕጂ እዋን ሕድሕድ ኩናት ይካየድ ኣሎ። ካብዚ ወጻኢ አብይ አሕመድ ንዝተፈላለያ ጎረባብቲ ሃገራት ወራር ወይ ከዓ ኩናት ክኸፍት ምዃኑ ይፍክር ኣሎ። ነዚ ኣብ ግምት ዘእተው መራሕቲ ናይ ግብፅን ናይ ጅቡትን ከዓ ሓደ ኣገዳሲ ዝኾነ ስጉምቲ ወይ ከዓ ውሳነ የሕሊፎም ኣለዉ። ምናልባት ኢትዮጵያ ብጅቡቲ ተእትዎ ኣጽዋር ከም መተካእታ ብኬንያ ወይ ከዓ ሶማልያ ክትእቱ ክትፍትን ትኽእል እያ። እቲ ርሕቐት ኣዝዩ ነዊሕ እዩ። ምናልባት ብዙሕ ባጀት ክሓትት ይኽእል እዩ። እዞም መንግስታት እዚኣቶም እውን ተመሳሳሊ ስጉምቲ ወይ ከዓ ውሳነ ተወሲዶም ጽቡቕ ነገር ክኸውን እዩ። ምኽንያቱ ጠንቂ ናይቲ ሕጂ ኣብቲ ዞባ ንሪኦ ዘለና ህውከትን ዕግርግርን ኢትዮጵያ ከም ምዃና መጠን እዚ ስጉምቲ እዚ እውን ካልኦት መንግስታት ተስዒቦምዎ ኣዝዩ ኣገዳሲ እዩ። ብፍላይ ከዓ ንሰላምን ልምዓትን እቲ ዞባ እዚ ሓበሬታ እዚ ሓደ ካብ ላዕለዋይ ዲፕሎማት ናይ ጅቡቲ ከም ዝተረኽበ ዘረጋገፀ እቲ ምንጪ ኣብ ርክቦም ክልቲኦም መራሕቲ እዚ ሕጂ ኣብቲ ዞባ ዝረአ ዘሎ ህውከትን ዕግርግርን ሱር ጠንቁ ኢትዮጵያ ምዃና አብይ አሕመድ ካብ ኣፍ ቆልዑን ኣዴታትን መንጢሉ ሚልዮናት ዶላራት ሂቡ ዝሽምቶም ዘሎ ኣጽዋራት እውን ኣብ ልዕሊ ገዛ ህዝቡ ቅጽፈትን ጽንተትን ከምኡውን ኣብ ልዕሊ ጎረባብቲ ሃገር ምውጥዋጥ የርኢ ስለ ዘሎ ናብ ኢትዮጵያ ዝኣቱ ኣጽዋር ምዕጋት ወይ ከዓ ምክልኻል ማለት ኣብ ልዕሊ ሰላማውያን ሰባት ናይ ኢትዮጵያ ዝበጽሕ ጽንተት ቅጽፈት ደው ምባል ኣብ ልዕሊ ጎረባብቲ ሃገራት ዝፍጸም ወራር ይኹን ኩናት ከዓ ምዕጋት ከም ምዃኑ ኣብ ስምምዕ ከም ዝበጽሑ ንቐጻሊ ድማ ጅቡቲ ብወደባ ኣቢሉ ናብ ኢትዮጵያ ዝኣቱ ኣጽዋር ክትክልክል ምዃና ከም ዝተሰማምዐት እዩ እዚ ሓበሬታ እዚ ኣረጋጊጹ ዘሎ። ከም መርኣያ ናይዚ ድማ መንግስቲ ጅቡቲ ናይ ኢትዮጵያ ኣጽዋር ጽዒና ኣብ ወደብ ተጸጊዓ ትርከብ መርከብ ክትክልከል ኣዚዙ ኣሎ። እዚ ንቐጻሊ ተግባራዊ ተኾይኑ ኣዝዩ ታሪኻዊ ውሳነ ወይ ከዓ ስጉምቲ ተባሂሉ ክስነድ እዩ። ምናልባት መንግስቲ ጅቡቲ ናብ ኢትዮጵያ ዝሓልፍ እንታይ ዓይነት ኣጽዋር እዩ ክኸልክል ንኹሎም ድዩ ዋላስ ዘኸልክሎም ኣጽዋራት ፍሉያት እዮም ክኾኑ ዘቐረበ ዝርዝር ሓበሬታ የለን። ምናልባት ነዚ ዝምልከት ኣብ ቀጻሊ ተወሳኺ ሓበሬታ ተወፂኡ ናባኹም ክነብሎ ኢና። ክቡራትን ክቡራንን ተኸታተልቲ ዜና ትግርኛ ንሕጂ ዝበልናዮም ዝነበርና ትሕዝቶ ነዞም ክትከታተልዎም ፀናሕኹም ይመስሉ ነይሮም። ኣብ ቀጻሊ ብተመሳሳሊ ወይ ምስ ካልኦት ምዕባለታት ክንምለሰኩም ኢና። ክሳብ ሽዑ ኣብ ዘለኹምዎ ሰላምን ጥዕናን